ሰላም ሰላም ናይ ዝፋን ሰባዊት ቤተሰብ፣ ክቡራት ኣሕዋተይን ኣሓተይን፣ ከመይ ቀኒኹም? ኣነ ሰላም እየ፣ እግዚኣብሔር ይመስገን። ዘለኹሞ ሰላም ክትኾኑ እንዳተመነኹ፣ ንሎማዓንቲ ድማ ብሓድሽ መደብ መፂአኩም ኣለኹ። ንሱ ኸዓ ተኸታታሊ ሰሉስ ሰሉስ ዝመሓላለፍ ዛንታ ሒዘልኩም ቀሪበ ኣለኹ ማለት እዩ። ናይቲ ዛንታ ኣርእስቲ ድሕሪ ማይ ናብ በዓቲ፣ ብሓውና ናሆም መድሃኔ ዝተፃሓፈት ገራሚት ዛንታ እያ። ካብ መጀመርያ እስካብ መጨረሻ ምሳይ ፀኒሕኹም፣ እስካብ መጨረሻ ክፋል ድማ ብሃንቀውታ እናተፀበኹም ከም እትከታተልዋ ኣይጠራጠርን። ስለዚ መጀመርያ ብላይክ ጀምርዎ ኢኹም። ቀጥታ ናብታ ዛንታ ይከብለኩም። ድሕሪ ማይ ናብ በዓቲ። ሄለን ኣብ ሓደ ጽምዋ ዝመልኦ ካፌ ወይ ከዓ እንዳ ሻሂ ኣትያ ዘውረደቶ ማክያቶ ቀው ኢላ ካብ ምዕዛብ ሓሊፋ ኣልዒላ ንኽትሰትዮ ኢዳ ኣይሰደደትን። ገጻ ዘይርጉእ መንፈስ ዓብሊልዎ፣ ጸጸኒሓ ግንባራ ዳደረዘት፣ ጾራ ካብ መዓሙቕ ሳንቡኣ ኣውጺኣ ክትገላገል ጸጸኒሓ፣ ኡፍ፣ ኡፍ እኳ እንተበለት፣ ሕርቃና ክግንፍል እምበር ክሃድኣላ ግን ኣይከኣለን። ሄለን ሕሉፍ ሓደ፣ ሕድሪ ሓደ ኣብ ቅድሚ ኣዒንታ ዳመጸ ክረኣያ ጀመረ። እዋይ ኣነ ሄለን፣ እዚ ኩሉ ጉጉይ መፈጸምትኡ ነዚ ኮይኑ? ብሕርቕርቖት ኣብ ቅድሚኣ ዝነበረ ጣውላ ደሰቐቶ። ብርቱዕ ድምጺ ናይ ጣውላ ሰሚዖም ተገላገልቲ ናይቲ ገዛ ናብ ሄለን ኣዒንቶም ለኣኹ። ኣብ ናይ ሓሳብ ማዕበል ተሳፊራ ኣርሒቓ ዝገሸት ሄለን ግን ቆላሕትኦም ኣዒንተን እዩ ዝነበረ። ቆላሕትኦም ኣዒንተን እዩ ዝነበረ። ኣሳሳይት ናይዚ ገዛ እንዳጎየት ናብ ሄለን ብምብጻሕ፣ "ደሓን ዲኺ ዝሓፍተይ?" ብትሑት ልሳን ሓተተታ። ስቕታ ሄለን ዝኸበዳ ኣሳሳይት ኣብ ጣውላ ተደፊኡ ዝነበረ ማክያቶ ጨርቂ ኣምጺኣ ብምድራዝ ወይ ከዓ ብምጽራግ ንሄለን ክትዛረባ ኣብ ፊታ ወንበር ስሒባ ኮፍ በለት። ኣሳሳይት ነታ ምስ ደነነት እንትርፎ ርእሳ ገጻ ከተርእያ ዘይከኣለት ሕቶ ኣብ ርእሲ ሕቶ ደራሪባ ጸገማ ሄለን ክትፈልጥ እኳ እንተጸዓረት መልሲ ዘይርከቦ መድረኽ ሕቶታት ኮይንዋ ሓፍ ኢላ ገዲፋታ ከደት። ኣብ ፊታ ኮይኑ ጋዜጣ ከንብብ ዝጸንሐ ኣብ ከባቢ ስሳታት ዝርከብ ድልዱል መንእሰይ ምኻድ ኣሳሳይት ኣስተባዒሉ ሓፍ ኢሉ ናብኣ ብምቕራብ፣ "ኣጆኺ፣ ቅንዕ በሊ። ዓለም ዝደነላ እተድንን ናይ ጸወታ መድረኽ እያ። ኣይትድነኒ። ኣብ ዝኾነ ኩነታት ክትህልዊ ትኽእሊ ኢኺ። ትገብርዮ ዘለኺ ፍታሕ ኣይኮነን። ትኽ በሊ። ጠምትኒ ንዓይ።" ትርር ዝበለ ድምጺ ተዛሪቡ ትም በለ። ቃላቱ ኣብ ውሽጣ ኣትዩ ገለ ምትብባዕ ክስምዓ ጀመረ። ብፍላይ ዓለም ናይ ጸወታ መድረኽ እያ እትብል ቃሉ ኣብ ርእሳ ተመላለሰት። ሓሳቡ እንታይ ንምግላጽ ከም ዝኾነ ክበርሀላ ደለየት። ንብዓታ ብኢዳ እንዳሓሰሰት፣ "ዓለም ናይ ጸወታ መድረኽ እያ ዲኻ ዝበልካኒ? ከመይ? ብኸመይ?" ብተሰባበረ ቃላት ካብ ውሽጣ ሓተተት ሄለን። "እወ፣ ሰዓርን ተሰዓርን ዘለዋ ናይ ጸወታ መድረኽ። ስለዚ ከይትሰዓሪ፣ ጸወታኺ ቀይርኺ ክትዕወትላ ጥራይ ዘለኪ። ኣንጻራ ተጻዊትካ ከመይ ትገጥምን ትስዕሮን ብልሓትካ እትሓተሉ ግብራዊ ናይ መድረኽ ጸወታ" ብምባል ትም በለ። ሄለን ዘረባኡ ኣብ ልባ ኣትዩ ገለ ተስፋ ክህባ ተሰምዓ። ገለ እንተፈኾሳ ከተዕልሎ ምስ ነብሳ ወዲኣ ቅንዕ ኢላ ዓይኒ ዓይኑ እንዳጠመተት፣ "ሄለን ክብረኣብ እየ ዝበሃል። ገለ እንተፈኾሰኒ ከዕልለካ?" ህይወተይ ክትመሃረሉ ክትምህረሉን ትኽእል ኢኻ ኢለ እየ ዝኣምን። ትፈልጥ፣ ከማይ ሕማቕ ሰብ የለን። ጌጋ ብጌጋ ክድብስ ዝፍትን፣ ማይ ሃሪሙ ምስ ጸሓየ ናብ በዓቲ ዝጎዪ ዓይነት ሰብ እየ። ንብዓታ ኮረር ኮረር ክብል ጀመረ። ድሕሪ ባይታይ ጽቡቕ ከም ጽቡቕ ገዲፈ፣ ከም ማይ ዝኸዓውክዎ ዝተደጋገሙ ሽግርካር ህይወተይ ክዕለካ። ህይወተይ ክዘራረግ ዝጀመረትላ ዕለት 13 2004 ኣብ መጀመርያ ወርሒ ለካቲት እዩ። ኣኽ፣ ሕንቕንቕ ኢላ ክትቕጽል ኣይከኣለትን ሄለን። ደኒና ንብዓታ ንደቓይቕ ኣርገፈት። ክእብዳ ዘይፈተንኩ ኣይኮንኩን፣ ግን ፈተነታተይ ኩሎም ፈሺሎም እስካዕ ወዲኣ ትምለሰኒ ትም ኢለ ተጸበኹ። ሄለን ዘፍ ኢላ ናብ ዕላል ምስ ሕንቕንቕ ንብዓታ መለሰትኒ። ቀትሪ ሰዓት 2 እዩ ነይሩ። ኣብ መንጎ ክላስ ቀጺዐ እንዳተመለስኩ፣ ሰላም ብሩኻት ኣሕዋተይን ኣሓተይን፣ ቀዳማይ ክፋል፣ ድሕሪ ማይ ናብ በዓቲ ብክቡር ሓውና ናሆም መድሃኔ ዝተጻሕፈት እዚኣ ትመስል እኒኣ። ካልኣይ ክፋል ቀጻሊ ሰሙን ሒዘልኩም ክቐርብ እዩ። እስካብ ምስዑ ሰሰናይ ብዘለኹሞ እንዳተመነኹ፣ ላይክን ሸርን ሳብስክራይብን ምግባር ከይትርስዑ። ኣዝያ መሃሪትን ጠቓሚትን ዛንታ እያ። ንኹሉ ትገብሩለይ ምብርታዕ፣ ትገብሩለይ ሓገዛት ኣዝየ ዘመስግን። ክቡራት ኣሕዋተይን ኣሓተይን፣ ብሩክ ቅነ።